ሎማዓንቲ ሓቢርና እንካፈሎ ቃል ኣብ ዮሃንስ ወንጌል ምዕራፍ 2 ካብ ቁጽሪ 1 ስጋዕ 11። ኣብታ ሳልሰይቲ መዓልቲ ኸኣ ኣብ ቃና ገሊላ መርዓ ኾነ። ኣደ የሱስ ኣብኡ ነበረት። የሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ። ወይኒ ተወዲኡ፣ ኣደ የሱስ፣ "ወይኒ እምበር የብሎምን" በለቶም። የሱስ ድማ፣ "ኣቲ ሰበይቲ፣ ምሳኺ እንታይ ኣሎኒ? ግዜ ገና ኣይበጽሐን" በላ። ኣዲኡ ኸኣ ነቶም ተዓጠቕቲ፣ "ንሱ ዝብለኩም ግበሩ" በለቶም። ኣብኡ ኸኣ ኣብ ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዘግብእ እዩ። የሱስ ነዚ ኣጋንእ ማይ ምልእዎ በሎም፣ ኣፍ ንኣፍ ከኣ መልእዎ። ሽዑ፣ "ሕጂ ቅድሕዎ እሞ ነቦ ዳስ ውሰዱ" በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና ነቲ ወይኒ እተለወጠ ማይ ምስ ጠዓሞ፣ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ እሞ፣ እቲ ኣቦ ዳስ ነቲ መርዓዊ ጸዊዑ፣ "ኩሉ ሰብ ቅድም ጽቡቕ ወይኒ፣ ምስ ሰኸሩ ኸኣ እቲ ሕምቕ ዝበለ ደኣ የቕርብ። ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ" በሎ። የሱስ ነዚ መጀመርታ ተኣምራቱ ኣብ ናይ ቃና ገሊላ ገበሮ፣ ክብረቱ ድማ ገለጸ፣ ደቀ መዛሙርቱ ድማ ብእኡ ኣመኑ። ካልኣይ ቆሮንጦስ 4:7። እግዚኣብሔር ኣምላኽ ይባረክ። ከምዚ ይብል፣ ግናኸ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። እግዚኣብሔር ኣምላኽ ይመስገን። ዝሓለፈ እዋን ክንጸውምን ክንጽልን ዝቐነናሉ እቲ ዓቢ ምኽንያት እንታይ እንድሕር ኢልኩም፣ ሓይሊ ኣምላኽ ኣብ ህይወትና እንታይ ክገብር ኢልና? ክግለጽ። ኣብ ማሕበርና ምእንቲ ክግለጽ ኢና ንጽሊ ነርና። ብዘይ ሓይሊ ኣምላኽ ዋላ ሓንቲ ነገር ክንገብር ከም ዘይብልና፣ ከም ዘይንኽእል እዩ። ኣብዚ ቦታ እንሪኦ ድማ ብመጀመርያ መዓልቲ ኣብ ቃና ዘገሊላ መርዓ ተገይሩ። መርዓ ክግበር ከሎ ኸዓ ዕድመ ኣሎ። ስለዚ ዓደምቲ ክመፁ ኣለዎም። ሰብ ውራይ ከዓ ነቲ ውራይ ዝግበር ነገር ኩሉ ምስ ኣዳለዉ፣ ንጎይታ የሱስ ክርስቶስ ከዓ ናብቲ ቦታ ክዕድምዎ ከለዉ ንርኢ። ምስ መን ኢሎም? ምስ ደቀ መዛሙርቱ ናብቲ ቦታ ተዓዲሙ። ኣብቲ ቦታ ምስ ተዓደመ ጎይታ የሱስ ክርስቶስ ኮፍ ኢሉ ከም ጋሻ፣ ኮፍ ኢሉ ከም ኖርማል ክበልዕን ክሰትን እንከሎ፣ ኣብቲ ቦታ ግን ሃንደበት ሓደ ነገር ይኸውን። ንሱ ድማ እቲ ከጽግበና እዩ፣ እቲ ክኣኽለና እዩ፣ እቲ ክኾነልና እዩ ዝተባህለ ነገር ሃንደበት ክውዳእ ከሎ ንርኢ። ስለዚ ምስ ተወድዐ ውራይ ጌርካ ሰብ ዓዲምካ ግን ዘለካ ነገር ክውዳእ ከሎ ብጣዕሚ ዘሕፍር ስለ ዝኾነ፣ እዚ ጭንቀት እዚ ምስ ሓዞም ኣደ ማርያም ናይቲ ሽግር ናይቲ ገዛ ሪኣ ከይዳ ንጎይታ የሱስ ክርስቶስ ወይኒ እምበር የብሎምን በጃኻ ኢላ ክትዛረቦ ከላ ንርኢ። ማርያም ከምኡ ምስ በለት፣ "ኣቲ ሰበይቲ ምሳኺ እንታይ ኣሎኒ? ግዜ ገና ኣይበጽሐን" ዝብል መልሲ ምስ ሃባ ግን፣ ንሳ ኸይዳ ነቶም ተዓጠቕቲ እንታይ ኢላቶም? "ንሱ ዝብለኩም ግበሩ።" ጎይታ ዝብለና ክንገብር ከለና ኩሉ ግዜ ተኣምራት ኣሎ። ጎይታ የሱስ ክርስቶስ ዝብለኩም ግበሩ እያ ኢላቶም፣ ዓቢ ምኽሪ እያ ኢላቶም። ኩሉ ነገር ኣብ ፍቓድ ኣምላኽ ዝተመርኮሰ እዩ። እግዚኣብሔር ብፍቓዱ እዩ ዝሰርሕ። እቲ ዓቢ ኣገልግሎት እንታይ እዩ እንድሕር ኢልኩምኒ? ፍቓድ እግዚኣብሔር ምግባር እዩ። ፍቓድ ኣምላኽ ክንገብር ከለና ኣምላኽ ዘሐጉሶ ነገር ዓቢ ኣገልግሎት ምግልጋልና እውን ኣይኮነን፣ ዓቢ ስራሕ ምስራሕና እውን ኣይኮነን። እቲ ዝዓበየ ነገር ግን ፍቓድ ኣምላኽ ምግባርና እዩ። ስለዚ እሱ ዝብለኩም ግበሩ ኢላቶም። ኣብ ንሱ ዝብለኩም እንድሕር ጌርኩም፣ ጎይታ ዝብለኩም እንድሕር ደኣ ጌርኩም፣ እቲ ዝዓበየ ኣገልግሎት ንሱ እዩ። ስለዚ ጎይታ የሱስ ክርስቶስ ናብዛ ምድሪ እዚኣ ክመጽእ ከሎ ፍቓድ ኣቦይ ክገብር እየ መጻእኩ ክብል ከሎ ንርኢ። ስለዚ ጎይታ የሱስ ክርስቶስ ምስቃሉ፣ ደሙ ምፍሳሱ፣ ምእንታና ስግኡ ምቑራሱ ፍቓድ ኣቦ ክገብር ይመጽእ። ካልእ ዓላማ የብሉን። ኩሉ ግዜ ነገራት ኣብ ፍቓድ ኣምላኽ እዮም ዘለዉ። ንዓና ድማ ኣገልግሎት ማለት ወይ ድማ ንእግዚኣብሔር እንሕጉሶ ፍቓዱ ክንገብር ከለና እዩ። ስለዚ እንታይ እያ? ብድሕሪኡ ኸዓ፣ ኣብቲ ቦታ ጎይታ የሱስ ክርስቶስ ሓደ ነገር እዩ ገይሩ። እቶም ተዓጠቕቲ መጺኦም ወይኒ ከም ዘየለ ምስ ፈለጠ፣ ምስ ተረድአ፣ "ከይድኩም ነቲ ኣጋንእ እንታይ ግበርዎ?" ኢልዎም። "ማይ ምልእዎ" ኢልዎም። እዚ ኣጋንእ እዚ ኣብ ደገ ዘሎ እዩ፣ ተሰባራ እዩ፣ ፈራሳ እዩ። ገንኢ ተሰባራ እዩ፣ ኣይኮነን ድዩ? ገንኢ እኮ፣ ገንኢ ናይ ምንታይ ምሳሌ እንድሕር ኢልኩም፣ ናይ ሰብ ተምሳል ሰብ እዩ። ስለዚ ኣቐዲመ ኣብ ዘንበብክዎ ቃል እንታይ እዩ ዝብል? "ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውንሲ፣ እዚ መዝገብ እዚ ኣብ ምንታይ ኣንበሮ? ኣብ ኣቕሓ መሬት።" ስለዚ መሬት ዝብሎ ዘሎ ንመን እዩ ማለት እዩ? ንሰብ እዩ። መሬት ዝብሎ ዘሎ ንኣነ ንስኻትኩምን ኢና። መሬት ኢልዎ። ብፍላይ እዮብ 19 እንድሕር ደኣ ኣንቢብኩም፣ ኣነ ሓመድን መሬትን ከም ዝኾነ ርእሱ ክገልጽ ከሎ ንርኢ። ስለዚ ብዛዕባ መሬት ክንርኢ ከለና፣ ሰብ ባዕሉ ዝተፈጠረ ካብ ምንታይ እዩ ተፈጢሩ? ካብ ሓመድ፣ ካብ ጭቃ እዩ ተፈጢሩ። ናበይ ከኣ ክትከይድ ኢኻ ተባሂሉ? ናብ ሓመድ ድማ ክትምለስ ኢኻ ተባሂሉ። ስለዚ ንስጋና መግለጺ እንታይ እንድሕር ኢልና፣ ናይዚ ስጋና መግለጺ ሓመድ እዩ። እዚ ኩሉ ንከናኸነሉ ዘለና ነገርና መሬት እዩ። ካብ መሬት እዩ እውን ተሰሪሑ። ስለዚ ከምኡ እዩ ዝብለና። እዮብ 19 እንድሕር ደኣ ኣንቢብናዮ፣ ከምዚ ዝብል ቃል ንረክብ። መጽሓፍ እዮብ ምዕራፍ 10 ቁጽሪ 9። ከምዚ ይብል፣ "ከም መሬት ከም ዝጠፍጠፍካኒ ዘክር፣ ሕጂ ኸኣ ናብ ሓመድ ትመልሰኒ ኣለኻ።" እንታይ ኢልዎ? ከም መሬት እንታይ ከም ዝገበርካኒ? ከም ዝጠፍጠፍካኒ ፍለጥ። ሕጂ ካበይ ተፈጢሩ ማለት እዩ? ካብ ሓመድ እዩ ተፈጢሩ። ኣነ ንስኻትኩምን ሓመድ ኢና፣ መሬት ኢና። ኣብዚ መሬት እዚ ምንም እኳ ካልእ ነገር እንተመሰለና፣ ምንም እኳ ካልእ ዓይነት ኮይኑ እንተተሰማዓና፣ ነገር ግን ገሌና ጽቡቓት ንኸውን፣ ገሌና ነዋሕቲ ንኸውን፣ ገሌና ሓጸርቲ ንኸውን፣ ገሌና ካልእ ንኸውን፣ ዝተፈላለየ። ግን ኩላትና እንታይ ኢና? መሬት ኢና። ጭቃ ኢና፣ ሓመድ ኢና። ስጋና ንሱ እዩ። ኣብ ውሽጥና ጥራሕ ዘሎ እዩ እቲ ዘገርም ነገር። ግን ጎይታ ኢሉ፣ እዚ ክቡር ነገር ግን ኣበየናይ ከቐምጥ ከሎ ንርኢ ኣለና? ኣብ ኣቕሓ መሬት ከቐምጦ ከሎ ኢና ንርኢ ዘለና። እግዚኣብሔር ኣምላኽ ይመስገን። ጎይታ የሱስ ክርስቶስ ኣብ ኣቕሓ መሬት ከቐምጦ ከሎ ንርኢ። እንታይ ኢና ንርኢ ኸዓ ኣብዚ? እምበኣር ነቲ ኣጋንእ እንታይ ግበርዎ ኢልዎም? ማይ ምልእዎ። ማይ ቅድሚ ምምልኡ ክሕጸብ ኣለዎ። ማይ ቅድሚ ምምልኡ ገንኢ እንድሕር ደኣ ኣብ ዓዲ ንፈልጥ ኮይና፣ ኣዴታትና ስዋ ክጸምቋ ከለዋ ከማን፣ ኣጸቢቐን ምሕጻብ ጥራሕ ኣይኮነን፣ ብምንታይ እየን? በውሊዕ እየን እንታይ ዝገብርኦ? ዝዓጥንኦ። በውሊዕ እንድሕር ተዓጢኑ በቃ ኣጸቢቑ እንታይ ይኸውን ኣሎ? ይጸሪ ኣሎ። ምኽንያቱ ኩነታት ብምሉኡ ምስ ጸረየ፣ ኩሉ ምስ ጸበቐ እዩ ሽዕኡ ንምስታይ ነገር ዝኸውን። እግዚኣብሔር ድማ ከምዚ እዩ ዝገብረልና። ንዓይ ንዓኻትኩምን ንፍቓዱ እንፍጽም፣ ንኣገልግለቱ እነገልግል፣ ኣብዛ ምድሪ እዚኣ ድማ ፍቓዱ ክንገብር እንድሕር ደኣ ኮይንና፣ ናቱ ናይ ክብሪ ኣቕሓ ክንከውን እዚ ፍቓድ ኣምላኽ እዩ። እግዚኣብሔር ኣምላኽ ይባረኽ። ስለዚ እዚ ፍቓድ ኣምላኽ ስለ ዝኾነ፣ ኣብ ዕብራውያን ምዕራፍ 13 ከምዚ ዝብል ቃል ኣሎ። ካብ ፍቕዲ 21 እንታይ ይብል? ብኢየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓዱ ክትገብሩ የብቅዕኩም። ካብ ዘለኣለም ንዘለኣለም ክብሪ ይኹኖ፣ ኣሜን ይብል። ቁጽሪ 21 እንታይ እዩ ዝብል? ብኢየሱስ ክርስቶስ ኣብ ቅድሚኡ እንታይ ዘብሎ? ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ፣ ብሰናይ ግብሪ ዘበለ ኩሉ ኢሉ ብጠቕላሉ ኩሉ ፍቓዱ ክትገብሩ የብቅዕኩም። እንታይ ክትገብሩ? ስለዚ እቲ ዝዓበየ ኣገልግሎት እንታይ እዩ? ፍቓድ ኣምላኽ ክነገልግል እዩ። ስለዚ ፍቓዱ ክተገልግሉስ እንታይ ይገብሩ? ይግበርኩም? የብቅዕኩም። ስለዚ ነዚ ፍቓዱ ንኽንገብር ርእስና ክንፈሊ ናይ ግድን እዩ። ኣብ ካልኣይ ጢሞቴዎስ ምዕራፍ 2:20፣ ኣብ ካልኣይ ጢሞቴዎስ ምዕራፍ 2:20 እንታይ እዩ ዝብለና? ከምዚ ዝብል ቃል ኣሎ። ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 20 ኩላትኩም ትፈልጥዎ፣ ግናኸ ኣብ ዓቢ ቤት ካብ ዕንጨይትን መሬትን ዝኾነ ኣቑሑ ድማ እምበር፣ ኣቑሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ እውን ንውርደት ይኸውን። እምበኣርሲ ሓደ እኳ ርእሱ ካብዚኣቶም እንተ ኣጽረየ፣ ንሱ ኣቕሓ ክብሪ እተቐደሰ፣ እወ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ዘበለ ዝተዳለወ ይኸውን። እግዚኣብሔር ኣምላኽ ይመስገን። እንታይ እዩ ዝብለና ዘሎ? ረእይዎ። እምበኣርሲ ሓደ እኳ ርእሱ ካብዚኦም እንተ ኣጽረየ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ዘበለ ዝተዳለወ ይኸውን። ካብዚ ነገር እዚ፣ ካብዚ ናይ ዓለም ነገር እዚ፣ ካብቲ ረሳሕ ዘበለ ነገር እቲ፣ ካብቲ ንእግዚኣብሔር ፍቓድ ዘይኮነ ዘበለ ነገር እቲ፣ ካብቲ ዝኾነ ይኹን ናይ እግዚኣብሔር ዘየበለ ነገር ርእሱ እንታይ ዝገብር ይብለና ኣሎ? ዘጽሪ። ርእሱ ኣጽርዩ ፍቓዱ ንበዓል ቤት ዝጠቅም ምእንቲ ክኸውን ርእሱ ዝውፊ ሰብ፣ እዚ ንበዓል ቤት ዝጠቅም ኣቕሓ መሬት እዩ ዝኸውን። ስለዚ ዝጠቅም ኣቕሓ ክኸውን እንድሕር ደኣ ኮይኑ፣ ርእሱ ካብዚ ነገር እዚ እንታይ ክገብር ኣለዎ ይብለና ኣሎ? ክንጽህ ኣለዎ። ከንጽህ ኣለዎ። ስለዚ ኣሕዋቴ፣ እዚ እዩ ዝብለና፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ድማ ዝተዳለወ። ንሰናይ ተግባር እዚ እንታይ ዝኸውን ይኸውን? ዝተዳለወ ይኸውን። ምኽንያቱ እግዚኣብሔር ብኡ ገይሩ ሰናይ ነገር ክገብር፣ እግዚኣብሔር ብኡ ነገር ሰናይ ተግባር ክገብር፣ ኣብኡ ድማ ጽቡቕ ነገር ክገብር ሲ እግዚኣብሔር ዝተዳለወ እዩ። ስለዚ እዘን ኣጋንእ እዚአን ከዓ ጎይታ የሱስ ክርስቶስ እንታይ እዩ ዝብል ዘሎ? ሕጸብወን፣ ኣዳልውወን ኢልወን። እዚኣተን ኣበይ ዘለዋ እየን እንድሕር ኢልኩምኒ፣ ኣብቲ ዳስ ኣይኮናን ዘለዋ። ኣይሁድ እንታይ ኣለዎም ልማድ? ኣብ ደገ ኣጋንእ የቐምጡ እዮም። ኣብ ደገ ዘቐምጥዎም ኣጋንእ ከዓ ኩሉ ግዜ ሰብ ካብ ደገ ምስ መጸ ናብ ውራይ ቅድሚ ምእታዉ እንታይ ይግበር? ኢዱ ይሕጸብ። ስለዚ እዚኦም ኩሉ ግዜ ቆልዓ ዝጻወተሎም፣ ኣብኡ በቃ ዘይንቀሳቐሱ ኣጋንእ እዮም። ኣብ በብዓዱ ጋንእ ኣሎ። ምኽንያቱም ትእዛዝ ኣምላኽ ስለ ዝኾነ ናይ ኣይሁድ ስርዓት እንታይ ዝገብሩሉ እዮም? ዘጽርይሉ እዮም እምበር ንወይኒ ተባሂሉ ዝተዳለወ ኣይኮነን። ሕጂ ነቲ ብገዛ ዘሎ ከይኮነ ዝብሎም ዘሎ ንሱ፣ ነቲ ብደገ ዘሎ ኣጋንእ እንታይ ግበርዎ ብሎም ኣሎ? ማይ ምልእዎ እዩ። ስለዚ ማይ ቅድሚ ምምልኦም ከዓ እንታይ ክገብርዎ ኣለዎም? ክሓጽብዎ እዮም። እግዚኣብሔር ኣምላኽ ይባረክ። ዝጠቅም ነገር ክኸውን፣ ሕጂ ንኽብሪ ነገር እዩ ክኸውን፣ ንጽቡቕ ነገር እዩ ክኸውን፣ ንዓቢ ነገር እዩ ክኸውን። ሕጂ ሕጸቦ ተባሂሎም ተዓጠቑ ከዓ ሓጺቦሞ። ሕጂ እንታይ ግበርዎ? ማይ ምልእዎ። እግዚኣብሔር ኣምላኽ ይባረክ። ምልኣት ኣገዳሲ ነገር እዩ። ማይ እንድሕር ደኣ ወሲድና ናይ ቃል ኣምላኽ ምሳሌ እዩ። ማይ እንተወሲድና ናይ መንፈስ ቅዱስ ምሳሌ እዩ። እግዚኣብሔር ኣምላኽ ይመስገን። እግዚኣብሔር ብቃሉን ብመንፈሱን ክመልኣካ ከሎ፣ ሃሌሉያ። እግዚኣብሔር ብሓይሉ ክመልኣካ ከሎ፣ ጎይታ ብመንፈሱ ክመልኣካ ከሎ፣ ጎይታ ብቃሉ ክመልኣካ ከሎ፣ ሽዑ ኢኻ ንስኻ ተቐዳሓይ ትኸውን። ንሱ ሽዑ ኢኻ ንስኻ ሰባት እንታይ ዝገብሩኻ? ዝብህጉኻ፣ ዝደልዩኻ። ምኽንያቱም ወይኒ ንልቢ ሰብ እንታይ ገብሮ ይብል? ይሐጉሶ። ወይኒ ናይ መንፈስ ቅዱስ ምሳሌ እዩ። ወይኒ ዝጠቅም ነገር እዩ። ስለዚ እዚ ናይ መንፈስ ነገር፣ ናይ መንፈስ ቅዱስ ምሳሌ እንታይ ይብሎ ኣሎ ጎይታ የሱስ ክርስቶስ? ማይ ምልእዎ ምስ በለ፣ ኣብቲ ማይ ዝነበረ ነገር ከዓ ጎይታ ለውጢ ኣምፂኡ። እግዚኣብሔር ኣምላኽ ይባረክ። ቃል ቀደም ትዛረብኻ፣ ጸሎት ትጽሊ ኢኻ ቀደም። ሕጂ ግን ብዝተለወጠ ኢኻ ትጽሊ። እግዚኣብሔር ኣምላኽ ይባረክ። ንምንታይ እንድሕር ገይርዎ? እዚ ሕብሪ ዘይነበሮ ማይ ሕብሪ ገይሩሉ። እግዚኣብሔር ኣምላኽ ይባረክ። እዚ መቐረት መኣዛ ዘይነበሮ ማይ እንታይ ገይርዎ? መኣዛ ከም ዝህልዎ ገይርዎ። እዚ መቐረት ሓንቲ ነገር ዘይነበሮ እንታይ ገይርዎ? መቐረት ገይርዎ። ብፍላይ ብናይ እንግሊዝኛ እሞ ደስ እዩ ዝብል። ኣይኮነን ድዩ? ለስ፣ ለስ፣ ለስ ዝብል ሲ ኩሉ እንታይ ገይርዎ? ፉል፣ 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 ፉል እዩ ገይርዎ። እግዚኣብሔር ኣምላኽ ይባረክ። ከለርለስ፣ ኦደርለስ፣ ኣይኮነን ድዩ? ተስትለስ፣ ለስ፣ ለስ፣ ለስ። በዚ ግን እንታይ ገይርዎ? ፉል፣ ፉል፣ ከለርፉል፣ ቴስትፉል። ሃሌሉያ። እግዚኣብሔር ንዘይነበረ ነገር ሙሉእ ዝገብር እዩ። ሕብርና ይልውጦ፣ መልክዕና፣ ጣዕምና ይልውጦ፣ መኣዛና ይልውጦ፣ መቐረትና ይልውጦ፣ ኩነታትና ይልውጦ። ቀይርዎ። የሱስ ክርስቶስ ሕጂ እንታይ ኢልዎም? በሉ ኺዱ ነቶም ተዓጠቕቲ ኸዓ ማይ ምልእዎም ሰብ ከይድኩም ንመን ሃብዎ ኢልዎም? ነቲ ኣቦ ዳስ ከዓ ሃብዎም ኢልዎም። ሕጂ ኸይዶም ተጣዕምዎስ ኣበይ ደኣ ኣቐሚጥካዮ? እዚ ጥዑም ወይኒ እዚ ሰብ መጀመርያ እዚ፣ እቲ ኖ! እግዚኣብሔር ኣምላኽ ይባረኽ። ሕጂ ምቁር ዝኾነ ነገር እዩ ሂብዎም። ሕጂ ጥዑም ዝኾነ ነገር እዩ ሂብዎም። ጎይታ ዝገበሮ ጥዑም እዩ። እግዚኣብሔር ኣምላኽ ይባረኽ። ናተይ ናታትኩም ነገር ተወድኣ እዩ። ሰብ ናቱ ነገር ምስ ወድአ እግዚኣብሔር ድማ ይጅምር። እግዚኣብሔር ብሓይልና ኣይነኽብሮን ኢና። እግዚኣብሔር ብናትና ዝኾነ ጻዕሪ ኣይግልገልን እዩ። እግዚኣብሔር ካብኡ እዩ ኩሉ ነገር፣ ንሱ እዩ ዝገብሮ። ሕጂ ኣብ ዕብራውያን ዘንበብናዮ ሙሉእ ፈቓዱ ከፍልጠኩምን ከግብረኩምን ዝኽእል ሲ መን እዩ ኢሉና? ንሱ እዩ፣ እግዚኣብሔር እዩ ዘግብር። ንሕና ልብና ኣብ ቅድሚ እግዚኣብሔር ኢና ነትሕት። ንሕና ዝጠቅም በዓል ቤት ኮይና ከምቲ ንእግዚኣብሔር ዝጥዕም ኮይና ኢና ንቐርብ። ሽዑ እግዚኣብሔር እንታይ ይገብር? ባዕሉ ዝኾነ ስራሕ ኣብ ህይወትና ይሰርሕ። ኣብ ግብረ ሃዋርያ ምዕራፍ 9 ቁጽሪ 16 ንጳውሎስ ከምዚ ኢሎሞ። ጳውሎስ፣ ቅድሚ ጳውሎስ ምባሉ ሳኦል ተባሂሉ ንኣመንቲ ዘሳጉግ ዝነበረ፣ ከምኡ ኸዓ፣ ካልእ ሰብ ስለ ዝነበረ፣ እዚ ሰብ እዚ፣ ንሰባት ኩሉ ኣዳናጊሩ። እቶም ናብኡ ክቐርብዎ ዝደለዩ ኩሉ ፈሪሆሞ። ምኽንያቱም ዝፈልጥዎ ኣሳጓጓይ ምዃኑ እዩ። ብፍላይ ካብ ቁጽሪ 16 ጀሚርና ክነንብቦ ከለና ከምዚ ዝብል ቃል ኣሎ። 15ን 16ን ብሓንሳእ እዩ ዘሎ። ጎይታ ግና ኢልዎ፣ ካብ 14 ምስ እንተንቢብናዮ፣ ኣብዚ ድማ ስምካ ንዝጽውዑ ኩላቶም ክኣስር ካብ ሊቃውንትን ካህናትን ስልጣን ኣለዎ ኢሉ መለሰ። ኣናንያ እዩ ይምልስ ኣሎ። እሞ እዚ ሰብኣይ እዚ ከምዚ እንድዩ፣ ኩነታቱ ከምዚ እዩ ኢሉ ይዳናገር ኣሎ። ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብ፣ ኣብ ቅድሚ ነገስታት፣ ኣብ ቅድሚ ደቂ እስራኤል ስመይ ክጸውር ንዓይ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኺድ ደኣ በሎ። ሃሌሉያ። ሕጂ ጳውሎስ እንታይ በሎ? ንጳውሎስ ንዓይ ዝጠቅም ኣቕሓ እዩ ክብሎ ከሎ ኢና ንርኢ። እንታይ እዩ ዝብል ዘሎ? ንሱ ዝሓስቦ ዘሎ ካልእ እዩ። ግን ጎይታ ሓደ ነገር ይብል ኣሎ። እዚ ንዓይ ዝጠቅም ደቂ እስራኤል ስመይ ክጸውር ንዓይ ሕሩይ ኣቕሓ፣ ንእስራኤል ስመይ ክጸውር ንዓይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ኸሪኦ እየ። እንታይ ኣቕሓ ኢሉ? ሕሩይ ኣቕሓ። ኣብ ሓደ በዓል ቤት ሲ ብዙሕ ኣቑሑት ኣሎ ኢልዎ። ኣብ ገዛኹም ብዙሕ ኣቑሑት ኣሎ። ገሊኡ እንታይ እዩ? ናይ ክብሪ ኣቕሓ እዩ። ገሊኡ ኸዓ ናይ ውርደት ኣቕሓ እዩ። ስለዚ እግዚኣብሔር ብናይ ክብሪ ኣቕሓን ብናይ ውርደት ኣቕሓን ይፈላለ እዩ ገዛና። ኣይኮነን ድዩ? ሓደ ነገር ዘጋጠመ ክነግረኩም። ንዓይ እኳ ኣይኮነን ዘጋጠመኒ፣ ግን ንኣገልገልቲ ኣዕሩኽትና ኣጋጢሙ። ኣብ ሃገረ ሰብ ከይዶም ከገልግሉ፣ ኣብ ሃገረ ሰብ ምስ ከዱ፣ ምስ ኣገልገሉ፣ ከገልግሉ ከለዉ፣ ሽዑኡ ክበልዑ ደልዮም። ዝበልዑ እተው ገዛ ኢሎም፣ ኢዶም ኣሕጺቦሞም፣ ኩሉ ነገር ኣሕጺቦሞም፣ ሽዑ ዝብላዕ ኣምጺኦምሎም። ዝብላዕ ምስ ኣምጽሎም፣ እቲ ዝብላዕ ዘምጽሎም ብምንታይ ይመስለኩም? ብባዞ እዮም ኣምጺኦምሎም። ባዞ ትፈልጥዎ? ኣብ ዓድና እንታይ እዩ? ሽንቲ መሸኒ እዩ፣ ኣይኮነን ድዩ? ሰብ ሽንቲ ዝሸይን ገለታት ኣብ ባዞ እዩ፣ ፍሉጥ እዩ። ኣብኡ ግን ንሶም ኣይፈልጥዎን እዮም። ንዕኦም ዓቢ ኣቕሓ እዩ፣ ናይ ክብሪ ኣቕሓ እዩ። ስለዚ ነቲ ዘምጽእ እንታይ ገይሮምሉ? ምግቢ ገይሮም ገለታት ኣምጺኦም ተበሎ፣ እዛ ምግቢ ከመይ ገይራ ክትወርድ ካባና እዩ? ከመይ ገይራ ክትወርድ? ኣንታ ጎይታ፣ እንደገና ኸዓ ወንጌል ሰቢኽናሎም ኢና። ናይ እግዚኣብሔር ነገር ነጊርናዮም ኢና። ስለዚ እዚኣ ነገር እዚ ከመይ ጌርና ደኣ እሞ ክስታይ ክንብል? ዓይንና ዓሚትና ኢሉ በቃ ውሒጥና እያ ከምዚኣ። That's why ናይ ክብሪ ኣቕሓ ግን ደስ እዩ ዘብለካ። ዋላ እቲ ሰቲሉ ብርጭቆ እኳ ጽቡቕ ብርጭቆ ክኸውን ከሎ ከመይ ደስ ይብለኩም? ትበልዕሉ መግቢ ጽቡቕ መግቢ መቐመጢ ክመጸኩም ከሎ ከመይ ደስ ይብለኩም? ስለዚ ኩሉ ሸውሃትካ እዩ ዝኽፈት፣ ኩሉ እዩ ደስ ዝብለካ። ስለዚ ኣብ ቤት፣ ሰብ ኣብ ገዛና ናይ ክብሪ ኣቕሓን ናይ ውርደት ኣቕሓን ካብ ሃለወ፣ እግዚኣብሔር ከኣ ናይ ክብርን ናይ ውርደት ኣቕሓ ኣለዎ። ማንም ሰብ ግን ነገሩ ካብዚኦም እንተጽረየ ይብሉና፣ ንበዓል ቤት ዝጠቅም ሕሩይ ኣቕሓ እዩ ዝኸውን። ሃሌሉያ። ስለዚ ፍቓድ ኣምላኽ ጌርና ናይ ክብሪ ኣቕሓ ኮይንና ንእግዚኣብሔር ኣኽቢርና ክንሓልፍ እግዚኣብሔር ይደግፈና። ስለዚ ነገርና ኩሉ ነጽርዮ፣ ርስሓትና ኩሉ ነጽርዮ። ንሕና ኩላትና ንዳሎ ንእግዚኣብሔር። እግዚኣብሔር ምስ ተዳለና እግዚኣብሔር ናይ ክብሪ ነገሩ ኣባና ክገብር እዩ። ምኽንያቱም ዓቕምና እንድሕር ርኢናዮ ውሱናት ኢና፣ ተሰበርቲ ኢና፣ ድኹማት ኢና። ካልእ ካብ እኮ መሬት ናይ ምንታይ ዘርእየኩም? መሬት እኮ እንታይ እዩ? ተሰባሪ። ሓደ ሓደ ግዜ ሰባት ብጸጋ ክትርእይዎም ከለኹም፣ ካብ ጸጋ ወሪዶም ክትርእይዎም ከለኹም ነንበይኖም እዮም። ቤንሂን ኢላቶ ሰበይቱ፣ ዋ ኣንታ ሰብኣይ ንስኻሲ ኣብ መድረኽ ክትከውን ከለኻሲ እምበርከ ሰብኣይ ኢኻ ትልወጥ ኢላቶ። ሰብኣይ እኮ ዝኾንካሲ ኣይመስል። ምኽንያቱ ቤንሂን ኣብ መድረኽ ጠጠው ክብል ከሎ እንታይ ስለ ዝኸውን? ኣብ ክብሪ ኣምላኽ፣ ኣብ ጸጋ ኣምላኽ ስለ ዝኣቱ እዩ። ትፍለየኒ ኢላቶ። እወ ከምኡ እዩ። እግዚኣብሔር ኣምላኽ ይባረኽ። እግዚኣብሔር ናይ ክብሪ ኣቕሓ ክገብረካ ከሎ፣ እግዚኣብሔር ኣብ ክብሩ ከእትወካ ከሎ፣ ንሱ እዩ ዝሰርሕ ኣብ ህይወት። እግዚኣብሔር ኣምላኽና ዝተመስገነ ይኹን። ስለዚ እዚ ናይ ክብሪ ኣቕሓ ኮይንና ሎሚ ድማ ብደሙ ነጺህና ንጎይታ የሱስ ክርስቶስ ነኽብሮ። እግዚኣብሔር ኣምላኽ ይባረኽ። ስለዚ እንታይ ንርኢ ዘለና ኣብዚ? ሕጸብዎ ኢልዎም፣ ኣጽርዮሞ፣ ማይ መሊኦሞ፣ ነቲ ዝተመልአ ማይ ከዓ ለዊጥዎ፣ ዝምቅር ነገር ገይርዎ። ደሓር ነቶም ተዓጠቕቲ ከዓ ሃብዎም ኢሎም። ተዓጣቓይ ምዃን ከዓ ከመይ ደስ ዘብል እዩ። ሃሌሉያ። ኣይኮነን ድዩ? ንግስተ ሳባ ናብ ሰለሙን ምስ መጸት ተደኒቓ፣ በቶም ኣገልገልቲ ኩሎም ተደኒቓ፣ ኣተዓጣጥቕኦም፣ ኣቃውምኦም፣ እግዚኣብሔር ኣምላኽ ይመስገን። ናይ ዳዊት ጀጋኑ እውን ከምኡ እዮም። ኣተዓጣጥቕኦም፣ ኣጋባብርኦም። ንሕና ኣገልገልቲ እግዚኣብሔር ኣምላኽ ይባረኽ። ብኹሉ ነገርና ሙሉኣት ክንከውን ከመይ ሰናይ። ኣካይዳና፣ እንገብሮ ነገር፣ ኣዘራርባና፣ እግዚኣብሔር ኣምላኽ ይባረኽ። ብኹሉ ነገር ምልኩዓት ክንከውን እግዚኣብሔር ፍቓዱ ይምላኣና። ማንም ፍጹም የለን፣ ናብ ፍጽምና ግን ንግስግስ ኢና። እግዚኣብሔር ኣምላኽ ይባረኽ። ስለዚ እዞም ተዓጠቕቲ ከዓ ኩሉ ግዜ ዕጡቓት እዮም። ተዓጠቕቲ ሽሙ ከማን ደስ ይብል። እንታይ እዮም ነይሮም? ተዓጠቕቲ እዮም። በቃ ኩሉ ግዜ ሬዲ እዮም። ነቲ ኣብቲ ደሴ ዝግበር ነገር ኩሉ ግዜ ሬዲ ዝኾኑ ህዝቢ እዮም። እግዚኣብሔር ኣምላኽ ይባረኽ። እግዚኣብሔር ከዓ ግበሩ ዝበሎም ሲ እዮም ይገብሩ። ኣይገርመኩም? ማይ ምልኡ ተባሂሎም ሲ ይገብሩ። ሓንቲ ቃል ግን መፅያ መጀመርያ። ሃሌሉያ። ንሱ ዝብለኩም ሃሌሉያ። የሱስ ዝብሎ እንድሕር ደኣ ተገይሩ ተኣምራት ኣሎ። እግዚኣብሔር ኣምላኽ ይባረኽ። ሓደ ግዜ ሓደ ቁስሊ ሲ ትማሊ ነግሮም ነይረ ኣሕዋት። ሓደ ግዜ ሲ እግዚኣብሔር ኣሰራርሕኡ ድንቂ እዩ። ልክዕ ከም ፍቓዱ ንሓደ ነገር ክገብር እንድሕር ደልዩ ፍልጠት ይህበካ፣ ጥበብ ከዓ ይህበካ። ክልተ ነገር እዩ ዝህበካ። ፍልጠት ይህበካ፣ ጥበብ ይህበካ። መፍትሒ እንድሕር ክኸውን ኮይኑ ኣብ ዝኾነ ዝተዓፀወ ነገር፣ ኣብ ዝኾነ ይኹን ኩነታት፣ ኣብ ሓደ ዓዲ ሓደ ሓዊ ቁስሊ ቆሲልዎ እግሩስ ብጣዕሚ እቲ ቁስሊ ናብ ካልእ ኩነታት ክኸይድ ደልዩ። ደሓር ንሓደ ሓዊ ግን ኣገልጋሊ እንታይ ኢልዎ? እግዚኣብሔር ነቲ ቁስሊ ክፍውሶ ደልዩ። ስለዚ ንዕኡ ፍልጠት ሂብዎ፣ እቲ ቁስሊ ክፍወስ ከም ዘለዎ ጥበብ ከዓ ሂብዎ። ኪድ ኢልዎ። እንታይ ግበር ኢልዎ? ጸሊ ይበሎን፣ ነቲ ቁስሊ ገሲጽካ ኣውጽኣዮ ይበሎን፣ ወይ ዝኾነ ነገር ከይድካ ብስም የሱስ ኢልካ ኣብቲ ቁስሊ እንታይ ግበር ኢልዎ? ቱፍ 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 በለሉ ኢልዎ። ከይዱ ነቲ ቁስሊ ጡፍ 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 ተበለሉ። ኣብቲ ክስታይስ እንተ ረኣኻስ ከምዛ ና ፈውሲ ዝተገብረላ ቅኒ እንዳበለትስ እዛ ቁስሊ ብምልእታሲ ሽምርር ኢላስ ናብ ምሕዋይ መፅያ። እግዚኣብሔር ኣምላኽ ይባረክ። ሕጂ ጎይታ ኣሰራርሕኡ ድንቂ እዩ። ጥራሕ ንስማዓዮ። ዕርዲ ያሪኮ ከፍርስ ከሎ፣ ነቲ ዝተዓፀወ ነገር ክኸፍት ከሎ ጥበብን እንታይ ሂብዎም? ፍልጠትን እዩ ሂብዎም። እቲ ዝሃቦም ፍልጠት ኢያሪኮ ከም ትኽፈት፣ ኢያሪኮ ከም ትፈርስ ነጊርዎም እዩ። ነገር ግን ኣፈራርስኣ ከዓ ጥበብ ሂብዎም። እንታይ ግበሩ? ሸውዓተ ግዜ። ኣብታ ሸውዓይ መዓልቲ ከዓ ክንደይ ግዜ ዝዋዕ? ሽዑ ከዓ እንታይ ግበሩ? ጨድሩ ኢልዎም። ሽዑ ረማዕማዕ ክትብል እያ። ሃሌሉያ። ዘደንቕ እዩ። እግዚኣብሔር ብንእሽተይ ነገር ዓቢ ነገር ምስራሕ እዩ ልማዱ። እግዚኣብሔር ኣሰራርሕኡ ድንቂ እዩ። ነገር ግን ደስ ዝብለኩም ፍቓዱ ንግበር። ንሱ ዝበለና ንግበር። ንሱ ዝበለኩም ግበሩ። ኣገልግሎት ማለት ንሱ ዝበለና ክንገብር ከለና እዩ። ፍቓድ ኣምላኽ ክንገብር ከለና እዚ ንእግዚኣብሔር ዘሐጉሶ እዩ። ስለዚ ሙሉእ ፍቓድ ኣምላኽ እንዳተረዳእና እንዳገስገስና ናብ ምልኣት ክንበጽሕ እግዚኣብሔር ይደግፈና። ጎይታ ይባርኽኩም። ኩላትና ንጸሊ።